سلام ጥዕና በለይ ካብ ኩሉ ኩርናዕቲ ዓለም ኮይንኩም መደባት መረብ ኒውስ ኣብ መከታተሊ ትርከቡ ክቡራት ተኸታተልቲ እሞ እምበር ነዚ ሰዓት እዚ ዝሓዝናዮም ሓድሽቲ ሓበሬታት ሒዝናልኩም መፂና ኣለና ንምክትታልኩም ንዕድም بجزء رأسه نايتك زبع كبل زي سيا معطوق حيلي لومي نايفانو حيلتات أب كباب حمارة متكعتي كام زخفتلو تجلسو معرب تجري وري يروح يزولو عرسو زبعتك كذا كبل زي صوع ورا حيلي بكون ريل دمك أزودونا تمرحب أبي حمد من بلزقنا أورومون زحجز حيلي لومي أب كبابتات حمارة بنايفانو حيلتات متكعت كام دوزحو كابت كباب بس عنا حبريت أيام ملاحظلو بزرزر كريوينا أبي أحمد بزسدد العدمة مسرت أب أديس أبابا زركب دكتور دبرتسيون غابرميكائيل أب مونغو هوحتنا منግስት ፌደራልን ከግበር ንዝተሓሰበ ድርድር ካሊእ ድራማዊ ክስተት ሒዙ ከም ዝመፀኒ ይዝረባሎ እዚ እውን እንታይ ዓይነት ድራማ ተፈጢሩ ንዝብል ነገር ብዝርዝር ክንሪኦ ኢና أب عفر زركب شفاتو عطوقات عرسوم حيلتات سلام حرا مريت بمبال زيصوع حيلتات ببوانو ناتبتاتنو أب زلولو حز دما بعبيت تسحبت بمكلكيا إثيوبيا تتعنو ناب زي ملكتهم كوينات فانو يوسدوهم كام زلون زتوسنو حيلتات دما دي أركتاتو يخوم النابلو قدم حزي هيوموم زنبرو اعتقادات يمنطلوهم كام زلون زبصحنا زل حبريتا يملاخت بزحلف خلتا معلتات دما هايل استبهاله ازاز جنبار برغله مس بزحت حيلتاتو ناب سراويت تግራይ ከም ዝተመልሰን እታንሱ ዝመርሓ ዝነበረ ግንባር ድማ ከም ዝተበተነትን እዩ ዝግለጽ ዘሎ እዚ እውን ብዝርዝር ናባኹም ክነብሎ ኢና بجزء رأسه نايتكز زبع كبل زي سماع عطوق حيلي لومي نايفانو حيلتات أب كباب حمارة متقعت كام زخفتلو تقاليتهم معرب تقراي وري روح يزولو عرسو زبع تكز كبل زي صوع ورار حيلي بكون ريل دمك أزودونا تمرحب أبي أحمد بلزقنا أورومون زي حجز حيلي لومي أب كبابتات حمارة بنايفانو حيلتات متقعت كام زبصحو أب كبابي زبصحنا حابريتا أيام ملاخت أب تزوبا متمولو تواهيلو أب زي صوع كبابي ጎድጓዳ ኣብ ዝተባህለ ጣብያ ከቢድ ናይ ተኽሲ ልውውጥ ከም ዝተኻየደ ካብቲ ከባቢ ዝበፅሐና ሓበሬታ ኣመላኺቶም እቲ መጥቃዕቲ ሰፈር መለሰ ብዝተባህለ ሓላፊ ፋኖ ዝተመርሑ ሓይልታት ዝወሰድዎ መጥቃዕቲ ኮይኑ ኣብ ልዕሊ ዘብዒ ተከዘ ብዝፈነውዎ ከቢድ ሃንደበታዊ መጥቃዕቲ ኣብ ልዕሊ ዘብዒ ተከዘ ዝተባህሉ ዕጡቃት عبي سبعون نواتون كسارا كام زوردو كابت خباب زبصحنا حبريتا يملاخت حايلتات فانون زي سقوم تكوسدو زغالو دما نزي مس حايلتات سراويت تግራይ فطيرو مزلو ركب نمتنخرن ابل علو وررت حايلتات معرب تግራይ زلو تقومن مرعين كخون كام زغل تنت بوليتيكانا غلوز يركبو كبرت تخاتلتي ز حبريتا زي سوقيلو زتوزع زي كونن نا كل حزبنا نكبصح شير مغباركم كيترسعو بغازيطኛ مدهاني قديكم دما بأندافتا ميديا زبالة نا إثيوبيا ميديا زي ترغاغص كوم دما بقلنا دما كافتي خباب زبصحنا حابريتا نغزيو ندحن نوتو خنبل شمو زي نصرحو منچنا كم زحبرنا مسرت انت خوينو كافت خبابي حيال زخونه توخسي كم استخايدن اب غودغودا زبال قبلي دما ناي زبعتا كزز دبالو عطقات وررت حيلي موت قسولن مورخون كم زغبرومن تي زبصحنا حابريتا زملاخت زلو بوغن فانو دما شمونت فانو خمز تغودون يو نا تنገر ዝርከብ ክብራት ተኸታተልቲ እዚ ከምዚ ኢሉ እንሃለወ እቶም ኣብ ምዕራብ ትግራይ ወሪሮም ሒዞም ዘለው ገዛት ደርብ ድማ حزون أب عبي وتر خمزركبون فانو خمز عينت متقعت خفصملنا ندحر كيلو دما سراويت تግራይ سراويت إرترا بأنفت حجر قوم دما أرم سبعة بسودان أنفت أب كباتينا خمزلنا نرد خنكيل لنا زبل عبي ناي وتر سقاتات توم ناقلو يوم زركبو توم أفت خباب زلو بقديتات سمار يوم زلو توم ناي تكذا زبعي لو زوافرون كون ريل دمك أزودو مليشهات دما حزون عبي كسران عبي متقعتاتن موجداتن مغسلتن كوم دما ممراخن يبصحن كم زلو تقليتو زلو ازي بسفر ملسة تبعها فانو حلاف فانوز وسد سقومت دما ابلعلي اتم ناي تكزا زبع تبايلهم صوعو ناي كونريل دمك زودو عطقات عبي كسارا كم زوردلومن اتي متقعتي بهندبت استخفتن دبيان كم زنبرن تخطيلو دما توم افتم او زلو وررت حيلتات بطعم عبي زخونه ناي مسند بادن ناي وطرن سمعتات كم زلو يكا حمرات بتحنا زل حبريتا زملخت زلو كبرت تخاتلتي نافتني قصل حبريتنا خنسجر كلنا اب حزي أبي أحمد بزسددلو عدمة مسرت أب أديس أبابا زركب دكتور دبرتسيون غابرميكائيل أب مونغو هوحتن منግስት ፌደራልን ከግበር ንዝተሓሰበ ድርድር ካሊ ድራማዊ ክስተት ሒዙ ከም ዝመፀን እዩ ዝዝረብ ዘሎ እንታይ ዓይነት ድራማዊ ክስተት እዩ ትብሉ እንተሃልዩኹም ልክዕ ይኹን ክቡራት ተኸታተልቲ ከም ዝፍለጥ ኣብ ዝሓለፈ ሰሙን
አብይ አሕመድ ማለት ውን ብልጽግና ኢትዮጵያ ንሕወሓት ናይ ነደራደር ዕድመ ከም ዝሰደደሉ ይፍለጥ እዩ። በዚ መሰረት ድማ ዶክተር ደብረጽዮን ገብረ ሚካኤል ናብ አዲስ አበባ ይምጻእ እሞ ክንዘራረብ እቲ ኣብ መንጎና ዘሎ ክፍተት ድማ ብሰላም ክንፈትሖ ኢና ዝብል ሓደ ናይ መታለሊ ቃል ተጠቂሞም ብልጽግና ከም ዝወሰድዎን ዶክተር ደብረጽዮንን ሕዚ ድማ ዶክተር ደብረጽዮን አዲስ አበባ ከይዱ ንዓኣቶም ከዘራርበሉ ኣብ ዝሞከረ ሰዓት ድማ ካሊእ ድራማዊ ክስተት እዩ ተፈጢሩ ዘሎ። እቲ ድራማዊ ክስተት ንሱ ድማ ንስኻትኩም ሕወሓት ሙሉእ ብሙሉእ ምሳና ርክብ ግበሩ፣ ምሳና ጥራይ ክትኾኑ ነይኩም፣ ንስኻትኩም ሙሉእ ሓይልኩም ዓኪብኩም ምስ ፌደራል መንግስቲ ክትሓብሩን ብቐጥታ ድማ ሕዚ ንፋኖን ንኤርትራን ዝኾንን መግለፂ ኣውፁን ዝብል ሓደ ትእዛዝ እዩ ተመሓላሊፉሉ ዘሎ እናተባሃለ እዩ። እዚ ትእዛዝ እዚ ድማ እቲ ኣብ መንጎ ትግራይን ኤርትራን ከምኡ ድማ ፋኖን ተፈጢሩ ዘሎ እቲ ናይ ጽምዶ ስራሕትታት ንምብታንን ኮነ ተባሂሉ ካልኩሌትድ ዝኾነ ፖለቲካዊ ኣካያይዳ ናይ ብልጽግና ኢትዮጵያን ከም ዝኾነ እዮም ብዙሓት ምሁራት እናገለጹ ዝርከቡ። ክቡራት ተኸታተልቲ እቲ ድራማዊ ክስተት እዚ እውን እቲ ቲዲኤፍን ምምሕዳራት ናይ ትግራይን ኣብ ሰዓት እዚ ኣብ መንጎ ኤርትራን ፋኖን ፈጢሮሞ ዘለዉ ጥቡቕ ዝበሃል ዝምድና ከምኡ ድማ እቲ ኣብ ልዕሊ ናይ መከላኸሊ ናይ ኢትዮጵያ ከቢድ ክሳራ ክኸውን ከም ዝኽእል ተባሂሉ ተሓሲቡሉ መከላኸሊ ናይ ኢትዮጵያ ድማ በብእዋኑ ይግምግሞን የፃርዮን ከም ዘሎን ዝሕበረሉ ዘሎ ከምኡ ድማ እቲ ብልጽግና ኦሮሞ ፈሪሕዎ ዘሎ እቲ ናይ ጽምዶ ምንቅስቃስ ናይ ሰሜናውያን ድማ ንዕኡ ንምፍራስ ኮነ ተባሂሉ ዳ እምበር ሕዚ እውን ንሕወሓትን ንህዝቢ ትግራይን ፈትዩ ብልጽግና ኦሮሞ ከምዚ ዝበለ መፍትሕታት ከም ዝበለ ሓሳባት ከም ዘይኽእልን ከምኡ ድማ እቲ ናይ ምዕራብ ትግራይ ብጆሆ ሒዝዎ ዘሎ ህዝብናን ቦታናን ድማ ብእዋኑ ክምለስ እንድሕር ኮይኑ ሙሉእ ብሙሉእ ናባኹም ኣብ ቀረባ ግዜ ክምልሰልኩም ግን ንስኻትኩም ግን ሕዚ እውን ክተረጋግፁ ላይ ክትክእሉ ነይኩም ንኤርትራን ንሰራዊት ፋኖን ክትወግእሉ ትኽእሉ ሚንስ ክትዘጋጅው ነይኩም መጀመርያ ግን ሕዚ መግለፂ ንዓኣቶም ክትኩንኑ ነይኩም ዝብል መግለፂ ክተውፅኡ ከም ዘለኩም ዝብል ትእዛዝ እዩ ንዶክተር ደብረጽዮን ኣመሓላሊፉ እናተባሃለ ዝርከብ እዚ ነገር እዚ ትእዛዝ እዚ ዶክተር ደብረጽዮን ይቕበሎ ድዩ ኣይቕበሎን ዝብል ካሊእ ጉዳይ ኮይኑ ሕወሓት ሙሉኦም ይቕበልዎ ድማ ይቕበልዎን ዝብል ካሊእ ጉዳይ ክቡራት ተኸታተልቲ እንትኾነ ግን እቲ ኣብይ ኣሕመድ ዝሓስቦ ዘሎ ግን እታ ጽምዶ ትበሃል ምንቅስቃስ ንምፍራስን እቲ ሕወሓት ድማ ሕዚ እውን ንበይኑ ኣትሪፍካ ድሓር ድማ ሕዚ ምስ ኤርትራ ተተኻኢሉ ምስ ኤርትራን ምስ ፋኖን ኣባይስካ ድሓር ድማ ንዕኡ ንምጥፋእን ዝግበር ዘሎ ናይ ኦሮሞ ብልጽግና ኦሮሞ ኣካያይዳ ከም ዝኾነ ብዙሓት ፖለቲከኛታትን ምሁራትን ዝሕብሩ ዘለዉ ክቡራት ተኸታተልቲ እዚ ነገር እዚ ሕዚ እውን ድራማዊ ክስተት ክንብል ገሊፅናዮ ኣለና። ምክንያቱ ድማ እቲ ንብዙሕ ዓመታት ዝተደኸመሉ ጽምዶ ንምፍራስ ዝግበር ዘሎ ናይ ኣብይ ኣሕመድ ኣካያይዳ ስለ ዝኾነ እዩ። እዚ ድማ ሕወሓት ሙሉእ ብሙሉእ ከም ዘይቕበልዎን የግዳስ ምስ ናይ ሰሜናውያን ሓይልታት ማለት እውን እቲ ጽምዶ ዝብል ምንቅስቃስ ተጠናኺሩ ክቕፅል ከም ዘለዎን ኣብ መንጎ ኤርትራን ትግራይን ንዘለኣለም ሰላም ክኸውን ከም ዘለዎን እቲ ፖለቲካውን ወታደራውን ሓገዛት ድማ ቀጻል ክኸውን ከም ዘለዎን እዮም ወሲኖም ዘለዉ። እዚ ንድሕሪት ዝምለስ ቃልሲ ኣይኮነን ሕዚ እውን እዚ ጽምዶ ክቕፅል ከም ዝኾነ እዩ ብኣንፈት ሕወሓት ዘሎ ሓበሬታታት ዘመላኽቱ ዘለዉ። እቲ ናይ ብልጽግና ኦሮሞ ድማ ኣይተሳኽዐን ክብለኩም ብሓፂሩ ማለት እዩ። ክቡራት ተኸታተልቲ ናብቲ ናይ ቀጻሊ ሓበሬታና ናይ መወዳእታን ክሕልፈኩም ከለኹ ከዓ ኣብ ዓፋር ዝርከቡ ሸፋቱ ዕጡቃት ዓርሶም ሓይልታት ሰላም ሓራ መሬት ብምባል ዝፅውዑ ሓይልታት በብእዋኑ እናተበታተኑ ናብ ዘለውሉ ሕዚ ድማ ብዓበይቲ ተሳሓብቲ ብመከላከያ ኢትዮጵያ እናተፃዕኑ ናብ ዘይምልከቶም ኩናት ፋኖ ይወስድዎም ከም ዘለውን ዝተወሰኑ ሓይልታት ድማ ዲዲአር ክትኣትዉ ኢኹም እናበሉ ቅድሚ ሕዚ ሂቦሞም ዝነበሩ ዕጥቅታት ይምንጥልዎም ከም ዘለው እዩ ዝበፅሐና ሓበሬታ ዘመላኽት ዘሎ። ኣብ ዝሓለፈ ክልተ መዓልትታት ድማ ሃይለ ዝተባሃለ ኣዛዚ ግንባር ኣበርገለ ምስ ብዙሓት ሓይልታቱ ናብ ሰራዊት ትግራይ ከም ዝተመልሰን እቲ ንሱ ዝመርሓ ዝነበረ ግንባር ድማ ሙሉእ ብሙሉእ ከም ዝተበተነትን እዩ ካብቲ ከባቢ ዝበፅሐና ዘሎ ሓበሬታ ዘመላኽት ዘሎ። ክቡራት ተኸታተልቲ ከም ዝፍለጥ ዕጡቃት ሓራ መሬት ኢና ብምባል ኣብ ዓፋር ሸፊቶም ዘለዉ ሸፋቱ በቢግዚኡ በቢእዋኑ እናፈረሱን እናተባእሱን ናብ ፍርቆም ናብ ትግራይ ይምለሱ ከም ዘለውን ፍርቆም ድማ ብዘለውዎ ተበታቲኖም ናብ ኢትዮጵያን ናብ ካሊእ ኣንፈታት ይኸዱ ከም ዘለውን እዩ እናተነገረ ዝርከብ። ሕዚ ድማ ናይዚ መቐፀልታ ክኸውን ዝኽእል ከዓ ካብ ግንባር ኣበርገለ ተባሂሉ ዝፅዋዕ ዝነበረ ኣዛዚ ዝነበረ ሃይለ ዝተባሃለ ዕጡቕ ብዝሓለፈ ክልተ መዓልቲ ናብ ትግራይ ከም ዝኣተውን ናብ ሓይልታት ቲዲኤፍ ኣትዩ ድማ ኣቀባብላ ከም ዝገበረሉን ከምኡ ድማ ንሱ ዝእዞም ዝነበረ ሓይልታት ሒዙ ከም ዝመፀን ዝተረፉ ዝተወሰኑ ሓይልታት ድማ ካብቲ ከባቢ ተበታቲኖም ሕዚ እውን ናብ ካሊእ ቦታታት ተበቲኖም ከም ዘለውን እታ ግንባር ሙሉእ ብሙሉእ ከም ዝፈረሰትን እዩ እናተነገረ ዝርከብ። ክቡራት ተኸታተልቲ እቲ ካሊእ ድማ መከላከያ ናይ ኢትዮጵያ ምስ ፋኖ ከዋግኦም ሕዚ እውን ይወስዶም ምህላውን እዩ እቲ ብጣዕሚ መስግእ ዝኾነን እቲ ኩላትና ንኸንቱ ውግእ ወይ ከዓ ንኸንቱ ዝኾነ ኣካይዳ ዕላማ ሒዝኩም ኣብ ዘይ ዓድኹም ከይድኩም እትገብርዎ ዘለኹም ፅቡቅ ኣይኮነን እሞ ኩሉ ግዜ እቲ ንሕና ንብሎ መልእኽቲ ናብ ትግራይ ናብ ህዝብኩም ናብ ሰራዊትኩም ናብ ደጀንኩም ናብ ዓድኹም እተው ንብሎ መልእኽቲ እውን ነዚ ስዒቡ እዩ። ብምቕፃል እውን እቲ ናይ
መከላከያ ሓይሊ ዲዲአር ክትወፅኦም ብዝብል ምክንያት እቲ ቅድሚ ሕዚ ሂወሞም ዝነበሩ ተተኳስን ካሊእ ሎጂስቲካዊ ሓገዛትን ናብ ዓርሱ ይምልሱ ከም ዘሎን ዕጥቆም ይፍትሖም ከም ዘሎን እዩ እናተነገረ ዝርከብ እዚ ስልታዊ ዝኾነ ናይ ዕጥቂ ምፍታሕ ፕሮግራም እውን እናተካየደ ከም ዘሎ እዩ ካብቲ ናይ ሓራ መሬት ዘለዎ ኣሕዋትና ዝበፅሐና ዘሎ ሓበሬታ ዘመላኽት ክቡራት ተኸታተልቲ እሞ እዚ ሓበሬታ እዚ ናብ ኩሉ ህዝብና ክበፅሕ ሼር ምግባር ከይትርስዑ ክቡራት ተኸታተልቲ እዚ ምድላው እንተፈቲኹሞ ከዓ ሰብስክራይብ እና ላይክ ምግባር ከይትርስዑ ቤተሰብ ኮይንኩም ድማ ኩሉ ግዜ ተኸታተልቲ ናይዚ ቻናል ክትኮኑ ንላበኩም ማለት ክቡራት ተኸታተልቲ ኣነ ግን ሎማዓን ዝነበረና ምድላው ኣብዚ ዛዚ መለኹ ሰሰናይ ኩሉ ሰላም ኩሉ ንህዝብና ይመልሰልና ሰላም